ድምጽና ድምጽ ኤርትራውያን ከም ማዕስከራት ክልል ትግራይ ዝኸበርኩም ካብ ጫፍ ናብ ጫፍ ዓለም እትርከቡ ኤርትራውያን ሰላምታና ኣይረስዕና ንሕና ይሕዋትኩም ኣብ ተፈላለዩ ማዕስከራት ዓዲ ሓሪሽ ማይ ዓይኒ ሕንጻጽ ሽመልባ ኮታስ ኣብ ተፈላለዩ ከተማታት ክልል ትግራይ እንርከብ ይሕዋትኩም ወሪድና ዘሎ ኩናትን ወሮኪናትን ቀንዲ ተጸለውቲ ተጎዳእትን ክንከውን ከም እንኽእል ካብ ዓይን ዘይክወል ሓቂ ዝኸበርኩም ኤርትራውያንን ፈተውቲ ኤርትራ ንሕና ካብ ገዛና ክንወጽእ ኣስቤዛ ምግዛእ ይትረፍ ነታ ሽንቲ ማይ ሸና ንኽንምለሱን ዘፍርሕ ኣጋጣሚ ንሕና ገዛ ተዓጺና ኢና ንውዕል ዘለና ምኽንያቱ ካብ ዝጅምር እዚ ኩናት ድሮ 16 መዓልቲ ኣቁጺሩ ኣሎ ንሕና ስደተኛታት ዝጣበቐልና ንሓቶን ኣካል ኣብ ጎነና የለን ወላ እቶም ወኪል ስደተኛታት ምሳና ዝነበሩን ነና ክዕቆብሉ ዝኽእሉ ቤት ጽሕፈቶም ዓጽዮም ከይዶም ኣሉ ፍታሕ ንምርካብ ንሕና ስደተኛታት ኣብ ማዕስከራት እንርከብ ንዓደዳ ጥሜትን ጽምዕን ተቓሊዕና ከም ዘለና ዓለም ንኽትፈልጦ ናትኩም ምትሕብባር የድልየና ዝኸበርኩም ኤርትራውያን ኣብ መላእ ዓለም እትርከቡ ድምጽኹም ኣስሙዑልና ምኽንያቱ እዚ ጀሚሩ ዘሎ ኩናት ጀሚሩ እምበር ኣይወድእን ኣብ ሓጺር ግዜ ንኸይውድእ ኸኣ ምስቲ ምትእትታው ናይ መንግስቲ ኤርትራ ንህላዊናውን ኣብ ኣዝዩ ኣስጋኢ ጉዳይ በጺሕና ኣለና ስለዚ ዝኸበርኩም የሕዋትን ፈተውቲ ኤርትራውያንን ድምጽኹም ኣስሙዑልና ይብል ሓውኹም ኣማኑኤል ካብ ማዕስከር ዓዲ ሓርሼ ዝኸበርኩም ኤርትራውያን ነዚ ሓበሬታ እዚ ንዝሃበና ኣማኑኤል ብልቢና ነመስግን ስለዚ ንሕና ኸኣ ከም ኤርትራውያን ኣብ ዘለኹም ክሰምዓኩም ዝኽእል ዝወልኩሞ ኦፊሳት ኬድኩም ድምጽኹም ከተስምዑሎም በዚ ኣጋጣሚ እዚ ክንላወበኩም ንፈቱ መተሓሳሰቢ ንኹልኹም ኤርትራውያን ኣብ ኢትዮጵያ እትርከቡ ብፍላይ ኣብ አዲስ አበባን ከባቢያን እትርከቡ ኤርትራውያን እንዘለና ክብሪ ከም ሃገራውያን ገለ እንዘሎ ሓበሬታታት ወስክንብለኩም ንፈቱ ዝኸበርኩም ኤርትራውያን ምዝ ዘሎ ሁሉ ኩነታት ናይ ኢትዮጵያ ዝተተሓሓዘ ብሰንኪ ትግርኛ ተዛረብቲ ብዙሕ ነገር ከጋጥመኩም ስለ ዝኽእል ምስ መን ትዕልሉ ኣለኹምን እንታይ ትዕልሉ ኣለኹምን ኣበይ ናይ ቦታን ፈሊጥናን ፈሊናን ክንዘራረብ ወይ ከነዕልል እቲ ዝበለጸ እሞ ኩላህና ኣብ ዘለናዮ ነብስና ንሓሉ እቲ ምንታይሲ ዕሉ ማዕኮር ክሓሊ ይዘውን ይቐኒልና ኩሉ ንእትገብርዎ ካብ ልቢ ነመስግን አልባ ኢንተርቴይንመንት